ጀሚሩ ማለት እዩ። እንጂ ዋላ ኣድቨርታይዝ ገለ ከማን ፅቡቅ ተራእዩሉ እዩ መስለኒ። ብድዕለለኒ ኣነ ሓቂ ዘረባ ንፋዕ ኣይኮንኩን ኣብዚ እንዳ ኢንተርነት። እንዳ ድራፍት እየ ዝፈቱ። ክልተ ጎኒ ጎኒ እንተ ኣለዋ ኮይነ። ክንደሊ ኢና እንዳ ድራፍት እንዳ ኢንተርኔትን ጎኒ ጎኒ እንደ መላእከ ዝዓርፊ። ብኸምኡ ጌርኩም ተስርሑኒ ትኽእሉ እዮም ግዲ ይብልካን። ሕጂ ተራእኾ ቤላ ፅብቕቲ ቢላትለይ የግዳ ግን ሓጎሰኒ ነገር ናይ 0 ሰዓት ትላፀ ኢኻ ኢሉኒ። ትላፀ ኢኻ። ኣብ ስእሊ እዮ። እወ። ላማ ገለ ተማሊእና ኢና። መን እያ ትላፀካ? ንያት ኣፈወርቂ። ንያት ኣፈወርቂ እያ ትላፀየኒ። መን እዩ ሽማ ነይሩ እታ ካራክተር? ርእያ እታ ፊልም ባይዘወይ ካብተን ፅቡቅ ምሻሎ ቅይር ኢለን ዝመፃ ዓይነት ፊልምታት እያ ነይራ ገለ። ዘይተኸታተላ ዳርጋስ ኣይነበረን። ብትኽክል፣ ናይ ብሓቂ። ብፍላይ ገለገለ ብሉካ እዮም። እታ ዘሊልካ ንሸቃ ኣማኻሪ ፍቅሪ ዝነበረ፣ እታ ጣውላሲ ናይ ብሓቂ ዲኻ ደይብካያ ይብሉኒ እዮም። እወ፣ ናይ ብሓቂ ደይበያ እየ። ክንደይ ዓቐብ ድየ ደይበ? ችግር የብሉን። ናታ ምድያብሲ ተደይበ እያ ናይ ብሓቂ። ገለገለ ብጣዕሚ ሓደ ሓደ ግዜ ሰበይቲ ኣብ ኣውቶቡስ ተዛረበትኒ ብጣዕሚ ኣቢላትኒ ማለት እዩ። ስቅያት ሽዑ ይረኣየካ እዩ። ድሕሪ ሕጂ ከምኡ ከይሰርሕ። ንስኻስ ቅዱስ ሚካኤል ትመስል። ቅዱሰኒ ደልያ እንድያ። ደፎ ጥራይ። ንጓላ ዋላ ሓሲባትኒ ነይራ ትኸውን። ደይ ሽዑ ስልኪ ቁፅሪ ከይሓዝኩ ከይደ እምበር፣ ከምኡ ተሓሲብለይ ነይሩ ኸውን። እንታይ ደፈልጥ እየ ኣነ? ኣፍያት ረኺባ፣ ኣንታ መዓር ወደይ፣ እንታይ ኮንካ ሰይጣን ኮንካ ሰሪሕካ ኢላትኒ። ኣደይ ሰይጣን ኣይኮነን፣ ግን ናይ ባህሪ ናይ ሰይጣን ዘለዎ እዩ። ኣነ እኳ ሰብ እየ ኢለ፣ ዋ፣ ንስኻ ቅዱስ ሚካኤል ትመስል ሲ፣ ከመይ ቢልካ ኢኻ? በቃ ደሓን ኣይደግምኒ። እዋእ፣ ነይ በሎ ዝወደይ መዓረይ፣ ንፈትወካ መዓት እንዲና፣ ድሕሪ ሕጂ ግን ክንደይ ከበፂሓ ኣላ ካብ ምስ ኣለዋ። ቀሪባ ዲኻ ክትውዳእ ክንደይ በፂሓ ኣላ? ትሪኣ እንድያ? ሓንቲ ኸዓ ረኺባትኒ። እዋ፣ ኣነ ኣይሪኣን እየ። ከይመሲልካ፣ እታ ናትካ ክትበፅሕ ከላ ከምዚ ኢለ እየ ዝሓልፋ። ክንደይ ክፋል በፂሕኪ ኣለኺ? 19። ኣነ ኣብ ምንታይ እየ ሞይተ ድበሃልከ? ኣብ 15። 19። ኣብ 19 ዳ ደይለኹ። ዋ፣ ስዳ ፈሊጠ እየ 15 ከም ድመትካ። ደይሞትኩሞ? እወ፣ ኖ፣ ኖ፣ ርእየዮ እኮ እየ። ከማን ሽዑሲ፣ እቲ ማውቲ ዓርከይ ክብል ከሎስ ገለ። ከመይ ጌርክ ደኣ እሞ ርኢኸ ገፀይ ከውለ እንዳልክ። ዋ፣ ከም ዝብል። ሕጂ ፈልጣ እያ እታ ከምዚ። ከምዚ ምስ ይብሉ፣ እዛ ጨዳዳ ኣላ፣ ከምዚኣ ኢሎም እዮም ዝርእይዋ። ደይርኢ ምሲልካ ምርኣይ ማለት እዩ። ብዙሕ ኮመንት መፂኒ ኣብ ብፍቕሪ ቅተለኒ ምስ ሰራሕክዋ። ተዓግበላ ዶ ሰኣ? ብጣዕሚ። ኣነ እዚኣ ደኣ ምዕራፍ ልቢ ዝፈትዋ ነይረ። ዳይሬክተር ከ? ሚካኤል እያሱ ሃርሞኒ፣ ከመይ? ሙሉእ ናፅነት ዘለዎ ዳይሬክተር እዩ። ኖ፣ ኖ፣ ሕጂ ኣብቲ ስራሕካስ ከመይ ዓጊቡሉ? ወይ እንታይ ርእይቶ ይብልካ ብእዋኑ ምስ ተወደአ? ኣነ እዚ ኢለ ክዛረብ ኣይክእልን እየ።